ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ ዜናዊ መሰናዶና ዝፍነወሉ ግዜ ኣኺሉን ሎሚ ሓሙስ 28 ጥሪ 2021 ሰዓት 9 ምሸት ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ምሳኹም ዝጸንሕን ንምክትታልኩም ብኽብሪ ዝዕድምን ሚካኤል ሓድጉ። ፈልማ ግን ብቀንዲ ነጥብታቱ እፍልም። ኣብ ሰሜናዊ ቀይሕ ባሕሪ ኣብ 2020 መጠኑ ዝግፈፍ ዓሳ ብ10 ሚእታዊት ዕቤት ኣርእዩ። ኣብ ንኡስ ዞባ ሽዕብ ልዕሊ 10,000 ጥሪት ጸረ ውሽጣውን ግዳማውን ሕማማት ባልዓትን ተኸቲበን። ኣብ ምምሕዳር ከባቢ ዓዲ ናምን ንጥፈታት ኣብነታውያን ኣልማዕቲ ተሞጊሱ። ኣብ ዜናታት ወጻኢ፣ እስራኤል ኣብ ልዕሊ ሃገሩ ትገብሮ ዘላ ስነ ኣእምራዊ ኲናት ከተቋርጾ መንግስቲ ኢራን ጸዊዑ። ኣብ ካሜሮን ዘጋጠመ ሓደጋ ምግጫው መካይን ብውሕዱ 53 ሰባት ከም ዝሞቱ ተገሊጹ። ብማሕበራዊ መራኸቢታት ዝግበር ንጥፈታት ብምዝያዱ ኩባንያታት ቴክኖሎጂ ልዑል ቁጠባዊ መኽሰብ ኣኻዕቢተን። ዝርዝር ዜና። ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ዓቕምን ክእለትን ገፈፍቲ ዓሳ ብስልጠናን ናውትን ንምጉልባት ብዘካየዶ ጻዕሪ ኣብ 2020 ብሓውሲ ኢንዱስትሪያውን ልምዳውን ኣገባብ ዝተገፈ መጠን ዓሳ ምስቲ ቅድሚኡ ዝነበረ ዓመት ብምንጽጻር ብ10 ሚእታዊት ዕቤት ከም ዘርኣየ ኣፍሊጡ። ኣብቲ ጨንፈር ሓላፊ ኣሃዱ ምቁጽጻር ብቕዓት ዓሳን ዕደላ ፍቓድ ጀላቡን ኣቶ ትኩእ ኪዳነ ምስ ኤሪና ኣብ ዝገበሮ ቃለ መሕትት፣ ሎሚ ዓመት ን28 ጀላቡ ሓድሽ ናይ ምግፋፍ ዓሳ ፍቓድ ክወሃብ እንከሎ፣ ን42 ጀላቡ ድማ ዝነበረን ፍቓድ ከም ተሓደሰለን ብምግላጽ፣ እዚ ንመጠን ዝግፈፍ ዓሳ ክብ ብምባል፣ ምስቲ ዕዳጋ ንምፍጣር ዝካየድ ጻዕሪ ተደሚሩ፣ ኣብ ምምሕያሽ መነባብሮ እቶም ገፈፍቲ ዓሳ ኣስተዋጽኦ ከም ዝገብር ገሊጹ። ቀረብ በረድ ካብ ቀንዲ ጠለባት ገፈፍቲ ዓሳ ምዃኑ ዝሓበረ ኣቶ ትኩእ፣ ኣብ ንጡፍ ስራሕ ብዝርከባ ክልተ ፋብሪካታት ንምምልኡ ይስራሕ ከም ዘሎ ጠቒሱ ድማ፣ ስጋ ዓሳ ብርትዓዊ ዋጋ ናብ ኩሉ ንኽባጻሕ ስጉምታት ይውሰድ ከም ዘሎ ኣብሪሁ። ሚኒስትሪ ሃብቲ ባሕሪ ንልምዳውያን ገፈፍቲ ዓሳ ንምትብባዕን ንምድጋፍን መሳለጥያታት ኣብ ምቕራብ፣ ስልጠናታት ኣብ ምሃብ፣ ዕዳጋታት ዓሳ ኣብ ምድህሳስ፣ ኣብ ደሴታት ገረብ ሾራ ኣብ ምዕቃብ፣ ከምኡ እውን ማሕበራት ተራድኦ ኣብ ምምስራትን ምውዳብን ኣተኲሩ ከም ዝነጥፍ ዝገለጸ ኣቶ ትኩእ፣ ሞያዊ ዓቕሚ ክብ ንምባል ብዝተወደበ ስልጠናታት ልዕሊ 200 ገፈፍቲ ዓሳ ክስልጥኑ እንከለዉ፣ ተወሳኺ ፍልጠትን ተመክሮን ንምቕሳም ክሳብ ናብ ሃገረ ህንዲ ዝተላእኩ ከም ዘለዉ እውን ኣነጺሩ። ጨንፈር ሚኒስትሪ ሃብቲ ባሕሪ ዞባ ሰሜናዊ ቀይሕ ባሕሪ ኣብ 2020 ከተግብሮም ካብ ዝወጠኖም መደባት ቅጥዕታት ምክልኻል ኮቪድ-19 ኣብ ግምት ብምእታው፣ እቶም 70 ሚእታዊት ከም ተተግበሩ ሰነዳቱ የነጽሩ። ኣብ ንኡስ ዞባ ሽዕብ ምምሕዳራት ከባቢ ገድገድ፣ ላባ፣ መንሸብ፣ ማይ ኡለ፣ ውድ ኤሎን ወቂሮን ንልዕሊ 10,200 ጠለ በጊዕ ጸረ ውሽጣውን ግዳማውን ሕማማትን ባልዓትን፣ ንኣኽላባት ድማ ጸረ ሕማም ዕቡድ ከልቢ ነጻ ኣገልግሎት ክታበት ተዋሂቡ። ካብተን ክኽተባ ዝግበአን ጥሪት 57 ሚእታዊት ጥራይ ከም እተኸትባ ዝሓበረ ሓላፊ ሕርሻ ኣብቲ ንኡስ ዞባ ኣቶ ሓሰን ጅምዕ፣ ሓረስቶት ነተን ዝተረፋ ጥሪት ኣብ ዝተመደበለን ግዜን ቦታን ከኽትቡ ጸዊዑ። ዕላማ እቲ መደብ ምስ ወቕቲ ቀውዒ ኣብ ጥሪት ዝረኣዩ ባልዓትን ሕማማትን ንምቁጽጻር ምዃኑ ጠቒሱ ድማ፣ ሓረስቶት ዝጥርጥርዎ ምልክታት ሕማም ምስ ዝዕዘቡ ብኣጋ ንዝምልከቶ ኣካል ክሕብሩ ኣተሓሳሲቡ። ኣብ ዞባ ሰሜናዊ ቀይሕ ባሕሪ ጥዕና ጥሪት ንምውሓስ ብዝካየድ ጻዕሪ፣ ኣብ ጥሪት ዝረኣዩ ዝነበሩ ሕማማት ምቑላዕ፣ ፍሮማይን ውሽጣውን ደጋውን ባልዓት ንምቁጽጻሮም ተኻኢሉ ከም ዘሎ ዝሓበረ ኣቶ ሓሰን፣ ኩነታተን ጥሪት ኣብ ጽቡቕ ደረጃ ከም ዝርከብን ዛጊድ ዝኾነ ዘሰክፍ ተርእዮ ከም ዘየለን ኣነጺሩ። ሓረስቶት ኣብ ዝሃብዎ ርእይቶ፣ እቲ ዓመታዊ ዝካየድ መደብ ክታበት ኣብ ጥዕና ጥሪቶም ዓቢ ኣስተዋጽኦ ስለ ዘለዎ፣ ብዝተፈላለየ ምኽንያት ንዘይተኸትባ ጥሪት ከኽትብወን ምዃኖም ኣረጋጊጾም። ኣብ ንኡስ ዞባ ደቀምሓረ ከም ኣካል ናይቲ ኣቐዲሙ ብገንዘብን ዓይነትን ክግበር ዝጸንሐ ጽጉማት ወገናት ናይ ምሕጋዝ መደብ፣ ኣብዚ ሳልስቲ እዚ ኣስታት ርብዒ ሚልዮን ናቕፋ ሓገዝ ተኸፋፊሉ። ወኪል ኤሪና ሲራክ ገብረሚካኤል ዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ደቡብ ንኡስ ዞባ ደቀምሓረ ኣስታት ርብዒ ሚልዮን ናቕፋን 5 ኩንታል እኽልን ዘጠቓለለ ሓገዝ ንዝተጸገሙ ወገናት ተገይሩ። በዚ መሰረት ኣብ ዓዲ ጎልጎል ምምሕዳር ከባቢ ትኹል ን79 ጽጉማት ንነብሲ ወከፎም 950 ናቕፋ፣ ኣብ ምምሕዳር ከባቢ ወቐርቲ ድማ ን38 ጽጉማት ንነብሲ ወከፎም 1500 ናቕፋ ተዓዲሉ። ብዘይካዚ ኣብ ምምሕዳር ከባቢ ጉራዕ 98,000 ናቕፋ ን140 ጽጉማት ወገናት ክመቓራሕ እንከሎ፣ ኣብ ምምሕዳር ከባቢ ማእከል ከተማ ደቀምሓረ ትካል ምጥሓን እኽሊ ዝውንን ኣቶ ሚካኤል ጸጋይ ድማ ን20 ጽጉማት ንነብሲ ወከፎም ርብዒ ኩንታል እኽሊ ምስ መጥሓኒኡ ሓገዝ ገይሩ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ትኹል ንስድራ ስዉኣትን ናይ ጥዕና ጸገም ዘለዎምን 35 ዜጋታት ዝውዕል 10,650 ናቕፋ ከም እተኸፋፈለ ወኪል ኤሪና ሓቢሩ። ብኻልእ ወገን፣ ኣብ ንኡስ ዞባ ደቀምሓረ ዝነጥፉ 21 ወሃብቲ ኣገልግሎት ትካላት ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ንዘውጽኦ መምርሒ ብምጥሓስ ብገንዘብ ክቕጽዓ እንከለዋ፣ ካብ ኣስመራ ናብ ደቀምሓረ ትጓዓዝ ዝነበረት ናይ ጽዕነት መኪና እውን ብተመሳሳሊ መንገዲ ሕጋዊ ስጉምቲ ከም እተወስዳ ክፍለጥ ተኻኢሉ ኣሎ። በዘይካዚ፣ መዓልቱ ዘሕለፈ ሃለኽቲ መግብን ናይ ጽሬት ናውትን ሒዘን ዝጸንሓ 24 ትካላት ስጉምቲ ክውሰደለን ከሎ፣ እቲ ንብረት ከም እተቓጸለ ቤት ጽሕፈት ሕግን ስርዓትን ንኡስ ዞባ ደቀምሓረ ኣፍሊጡ። መበገሲ ደገፍ ረኺቦም ብሓያል ጻዕሮም ብኣብነት ዝጥቀስ ልምዓታዊ ስራሕ ዘሰላስሉ ዘለዉ ኣልማዕቲ በብከባቢኡ ከም ዝርከቡ ሞያውያን ሕርሻ ይሕብሩ። ኣብ ምምሕዳር ከባቢ ዓዲ ንኣምን ዝርከብ ኣልማዒ ናይዚ ኣብነት እዩ። ወኪል ኤሪና መብራቱ ኣሚነ ዘዳሎ ዜናዊ ጸብጻብ ዳናይት ገብረህይወት። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ዓዲ ንኣምን ዝነጥፉ ኣብነታውያን ሓረስቶት፣ ማይን ሓመድን ብግቡእ ዓቂቦም እቶታውነቶም ንምዕባይ ዘካይድዎ ዘለዉ ጻዕሪ ጽቡቕ ውጽኢት ይረኽብሉ ከም ዘለዉ ሓቢሮም። ኣብ 2001 ሚኒስትሪ ሕርሻ ብዝገበረሉ ናይ ሞተረ ማይ ደገፍ ዝተበገሰ ኣብነታዊ ሓረስታይ ተስፋማርያም ገብረእንድርያስ፣ ገንዘቡን ጉልበቱን ኣወሃሂዱ ብዘካየዶ ልምዓት ናይ ፍረ ኣትክልቲ፣ ኣብዚ እዋን እዚ ፍረ ክሓፍሰሉ ከም ዝጀመረን ነቲ ከባቢ ጽቡቕ ኣብነት ኮይኑ ከም ዘሎን ገሊጹ። ኣብቲ ከባቢ ብእምንን ቸሜንቶን ዝተሰርሐ ዓቢ ከትሪ፣ ትሕዝቶ ዒላታቱ ኣብ ምህብታም ዓቢ ኣስተዋጽኦ ከም ዝገበረ ጠቒሱ ድማ፣ ኣብ ርእሲ እቲ ወቕታዊ ኣሕምልቲ ኣማኢት ኣግራብ ኣራንሽን ቡንን የልምዕ ከም ዘሎን ብዝበለጸ ንምምዕባሉ ከም ዝሰርሕን ኣብሪሁ። ድንሽኒ ኮመደረኒ እዩ ዝዝራእ ነይሩ ዝግራህ እዚ ዕፉኒ። ጓለይ ግና ኣቦ ሓመልማሎ ኸይድካ ደይተምጽእ ኣራንሺ ስለ ዝበለህኒ፣ ሓመልማሎ ኸይደ ሓቲተ። ምስ ሓተትኩ፣ ክንደይ ደሊኻ ኢሎምኒ። እዋ፣ ኣነ ደልዮ ብዙሕ እዩ፣ ግና ዓቕመይ ትውኒ ኢለዮም። 800 ሂብናካ ኣሎና። መጺእና ግና ክንርእየን ኢና ኢሎምኒ። ሽጉርቲ ዘሪአዮ ጸኒሐ፣ ብመለንኪኖ ገይረ ካብ ሓመልማሎ ኣምጺኤ ነዚ ኩሉ ታኽልቲ እዚ ተኺለዮ። ከምኡ እውን ብድሕሪኡ መፈተንታ ኢለ ቡን ምራራ ኸይደ ከኣኒ ካብ ፍሾ ግራረ ኣምጺኤ ኸኣ እንሆልኩም ከኣኒ ቡን ተኺለ ኸኣ ናይ 10 ዓመት ጽቡቕ ለሚዑ ጽቡቕ ጽቡቕ ኣስትዩ ዝረኸብክዎ መስርሒ ናይ ጀርዲን ጥራይ ስለ ዝኾነ ቀጻሊ ግናነ ኣኣሪ ኣለኹ። ኣካይዲ ስራሕ ምምሕዳር ከባቢ ዓዲ ንኣምን ኣቶ ስዩም ባይራይ ኣብ ዝሃቦ ሓበሬታ፣ ኣልማዕቲ ጀራዲን ብሓፈሻ፣ ኣቶ ተስፋማርያም ድማ ብፍላይ ብዘካየድዎ ማይን ሓመድን ናይ ምዕቃብ ስራሕ፣ ትሕተ ባይታዊ ማይ ብምህብታሙ ዝለምዐ ኣትክልቲ ኣብ ጽቡቕ ደረጃ ከም ዝርከብ ሓቢሩ። ማይ ስኢኑ ዳርጋ ኣቋሪጹ ነይሩ እቲ ልምዓቱ። ድሕሪኡ ንሱ ባጀቱ ውፂኡ ድልድል ነቲ ሩባ ዓቢ ሸንከላ ዝበሃል ምስ ደልደሎ ብሽሚንቶን ብእምኒ ኣስቢሩ ባዕሉ ባጀቱ ውፂኡ ምስ ደልደሎ ዒላ ጥራሕ ዘይኮነ መሊኡስ እቲ ማይ ምስ ተኸዘነ ኣብቲ ግራት ገጹ ተመሊሱ። ብታሕቲ ትሕቲ ባይታ ማለት እዩ። ሕጂ እቲ ራንሺ ክትሪኦ ከለኻ ፍሪኡ ወላ ዕምባብኡ ወላ እቲ ምቕጻል እንታሽሙ ደገርም እዩ። ኩሉ ሕጂ እቲ ማይ ስኢኑ ጀራዲን ክሓርር ጀሚሩ ዝነበረ ኣብ ጽቡቕ በጺሑ፣ ኣብ ጽቡቕ ምልማዕ በጺሑ ንንኡስ ዞባኦም ጥራሕ ዘይኮነስ ንንኡስ ዞባ ኣጽጊቦም ንሰደድ ነቲ ዓቢ ከተማና ርእሰ ከተማ ኣስመራ ንዕኡ ከማን ሰደድ ክገብሩ ኣለዉ። ዜና መስዋእቲ። ኣባል ክፍሊ ኢሚግሬሽንን ዜግነትን ገዲም ተጋዳላይ ኮሎኔል ግርማይ ገብረየሱስ ፍስሓጽዮን ትማሊ 27 ጥሪ 2021 ኣብ መበል 63 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መጋቢት 1973 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ኮሎኔል ግርማይ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ካብ ተራ ክሳብ ኣዛዚ ብርጌድ፣ ድሕሪ ናጽነት ድማ ኣብ ክፍሊ ህዝባዊ ምምሕዳርን ክፍሊ ኢሚግሬሽንን ዜግነትን ብደረጃ ሓላፊ ዞባ ንህዝቡን ሃገሩን ብተወፋይነትን ብቕዓትን ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ኮሎኔል ግርማይ ገብረየሱስ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 28 ጥሪ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ማእከላይ ቤት ጽሕፈት ክፍሊ ኢሚግሬሽንን ዜግነትን ብመስዋእቲ ገዲም ኣባሉ ኮሎኔል ግርማይ ገብረየሱስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዚ ሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ዜናዊ መሰናዶ ትከታተሉ ምህላኩም ኣዚና ኢና ነመስግን። ዜናታት ንቕጽል። ዜና ወጻኢ። እስራኤል ኣብ ልዕሊ ሃገሩ ትገብሮ ዘላ ስነ ኣእምራዊ ኲናት ከተቋርጾ መንግስቲ ኢራን ብ27 ጥሪ ኣብ ዘውጽኦ መግለጺ ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ፣ እስራኤል ኣብ ልዕሊ ዒላማታት ኢራን ተካይዶ ወታደራዊ ስጉምታት ከተዛይዶ ምዃና ብ26 ጥሪ ድሕሪ ምግላጻ እዩ። እስራኤል ኣብ ልዕሊ ኢራን ወታደራዊ ስጉምቲ ክትወስድ ዓቕሚ ይኹን መደብ ከም ዘይብላ ዝገለጸ ቤት ጽሕፈት ፕረዚደንት ሓሰን ሩሓኒ፣ ተካይዶ ዘላ ስነ ኣእምራዊ ኲናት ግና ኣብ መንጎ ክልቲኤን ሃገራት ንዝጸንሐ ዘይምቅዳው የጋድዶ ከም ዘሎ ኣረዲኡ። እስራኤል ኣብ ሶርያን ዒራቕን ኣብ ልዕሊ ዝርከብ ወታደራዊ ዒላማታት ኢራን ተደጋጋሚ መጥቃዕታት ከተካይድ ከም ዝጸንሐት ጸብጻባት የረድኡ። ዝሓለፈ ቀረባ ግዜ ኣብ ከተማ ጣህራን ዝተቐንጸለ ላዕለዋይ ክኢላ ኒውክሌሳዊ መደባት ኢራን ብእስራኤል ከም ተቐትለ ሰብ መዚ መንግስቲ ኢራን ክገልጹ ጸኒሖም ኣለዉ። እቲ ተደጋጋሚ ወታደራዊ ተጻብኦታት ኣብ መንጎ ክልቲኣን ሃገራት ንዝጸንሐ ዘይምቅዳው መሊሱ ከም ዘኽረሮ ይሕበር። ኣብ ካሜሮን ትማሊ 27 ጥሪ ብዘጋጠመ ሓደጋ ምግጫው ናይ ህዝቢ መጓዓዝያ ኣውቶቡስን ነዳዲ ዝጸዓነት ዓባይ ናይ ጽዕነት መኪናን ብውሕዱ 53 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ኣብ ምዕራባዊ ሸነኽ ካሜሮን ዘጋጠመ ሓደጋ፣ ዓሰርተታት ብኸቢድ ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ እታ ሃገር ኣሚቶም ኣለዉ። በቲ ሓደጋ ግጭት ዝሰዓበ ባርዕ ነቲ ክሳራ ከም ዘጋደዶ ናይ ቀረባ ተዓዘብቲ ሓቢሮም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ ስልጣን ካሜሮን ገሊጾም። ኣብ ካሜሮን ኣብ ወርሒ ታሕሳስ 2020 ብዘጋጠመ ተመሳሳሊ ሓደጋ ህይወት 37 ሰባት ከም ዝጠፍአ ጸብጻባት ይጠቕሱ። ብሰንኪ ለበዳ ኮሮና ቫይረስ ካብ ቤትካ ከይወጻእካ ብማሕበራዊ መራኸቢታት ዝግበር ንጥፈታት ብምዝያዱ ኩባንያታት ቴክኖሎጂ ልዕሊ ዝኾነ ካልእ እዋን ቁጠባዊ መኽሰብ ከም ዘኻዕበታ ተገሊጹ። ብመሰረት ጸብጻባት ኩባንያ መፍረ ቴክኖሎጂ መራኸቢታት ኣፕል፣ ኣብ ራብዓይ ርብዒ ዓመት ናይ 2020 ኣስታት 29 ቢልዮን ዶላር መኽሰብ ከም ዘኻዕበተ ተፈሊጡ። እቲ ቁጠባዊ ኣታዊ ቅድሚ ምስ ዝነበረ ርብዒ ዓመት ክነጻጸር እንከሎ፣ ብልዕሊ 21 ሚእታዊት ከም ዝዓበየ እቶም ጸብጻባት ሓቢሮም። እቲ ኩባንያ ኣብ ቅንያት ሓድሽ ዓመትን ልደትን ናይ 2021 ጥራይ 110 ቢልዮን ዶላር ዝዋግኡ ፍርያት ከም ዝሸጠ እውን ተፈሊጡ። ኣብዚ እዋን እዚ ኣብ ዓለም 1.6፣ ይቕሬታ፣ ኣብዚ እዋን እዚ ኣብ ዓለም 1.65 ቢልዮን ፍርያት ኩባንያ ኣፕል ኣብ ኣገልግሎት ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ቁጠባዊ መኽሰባት ከም ፌስቡክ ዝኣመሰሉ ዓበይቲ ኩባንያታት ማሕበራዊ መራኸቢታት እውን ብልዑል ናህሪ ይውስኽ ከም ዘሎ ጸብጻባት ይጠቕሱ። ህዝቢ ዓለም ብሰንኪ ለበዳ ኮሮና ቫይረስ ካብ ቤቱ ከይወጽእ ብምግዳዱ፣ መጠን ተጠቃምነት ማሕበራዊ መራኸቢታት በስታት ዕጽፊ ከም ዝወሰኸ እዩ ዝግለጽ። ኣብ ማሊ ብሰንኪ ናይ መጋጫ መሬትን ምንጭታት ማይን ንዓመታት ክጋጨዋ ዝጸንሓ ቀቢላታት ፉላኒን ዶጎንን ካብ መፋርቕ ናይዚ ወርሒ እዚ ብዘካየድኦ ዝርርብ ሰለስተ ስምምዓት ሰላም ከም ዝኸተማ ተቓሊሑ። እቲ ብ12፣ 22ን 24 ጥሪ ዝተኸተመ ስምምዓት፣ ኣብ ዝሓለፈ ዓመታት ንክልቲኦም ቀቢላታት ከከራኽር ኣብ ዝጸንሐ ኣውራጃ ኮኖ ዘተኮረ ምዃኑ ጸብጻባት ገሊጾም። ኣብቲ ስምምዕ ዝኸተሙ መራሕቲ ቀቢላ፣ ዓበይቲ ዓድን መራሕቲ ሃይማኖትን ንሕሉፍ ገበናት ሕድገት ብምግባር ንሰላም ክዓዩ ክመባጽዑ እንከለዉ፣ ናይ ሰላምን ምጽውዋርን መልእኽቲ ክዝርግሑ እውን ኣብ ምርድዳእ በጺሖም ኣለዉ። ብዘይካዚ ክልቲኤን ቀቢላታት ነጻ ምንቅስቓስ ሰባት፣ ንብረትን ጥሪትን ከረጋግጻ፣ ናይ ሕድሕድ ባህልን መነባብሮን ከኽብራ፣ ከምኡ እውን እታ ሓንቲ ንኣባላታ ካልኣይቲ ቀቢላ ናብ ዓድታታን ዕዳጋታታን ክኣትዉ ከተፍቅድ ከም ተሰማምዓ ተቓሊሑ። ኣብ ማሊ ድሕሪ ዝተለዓለ ምንቅስቓስ ዕጡቓትን ብሰንኩ ዝተፈጥረ ጸጥታዊ ሃጓፋትን መዋቕር ጸጥታ መንግስቲ ብምፍራሱ ክልቲኤን ቀቢላታት ድሕነታዊ ውሕስነት ንምርግጋጽ ዕጡቓት ምልሻታት ከም ዝመስረታ ዝሕብሩ ጸብጻባት ክሳብ ምጽናት ዓሌት ዝበጽሕ መጥቃዕትታት ከም ተፈጸመ ይገልጹ። ኣብታ ሃገር ዘሎ ምንቅስቓስ ጥሩፋት ጉጅለታትን ሽበራውያን ሓይልታትን ድማ ነቲ ቀቢላዊ ግጭት ኣዕሪግዎ ከም ዝጸንሐ እዩ ዝግለጽ። ምኽታም ናይዚ ስምምዕ ሰላም ኣብ ምርግጋጽ ጸጥታ ማሊ ልዑል ደገፍ ከም ዘለዎም እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። መንግስቲ ብሪጣንያ ተኸሲቱ ንዘሎ ለበዳ ሓድሽ ጅር ኮቪድ-19 ንምቁጽጻር ተተግቢሩ ዘሎ ካብ ገዛኻ ዘይምውጻእ ዝርከቦ ተረርቲ እገዳታት ክሳብ 8 መጋቢት ጸኒዑ ክቕጽል ምዃኑ ቀዳማይ ሚኒስተር ቦሪስ ጆንሰን ትማሊ 27 ጥሪ ኣሚቱ። ቀዳማይ ሚኒስተር ጆንሰን ንባይቶ ሃገሩ ኣብ ዝሃቦ መግለጺ፣ ለበዳ ኮቪድ-19 ገና ልዑል እኳ እንተሎ፣ መስርሕ ምዝርጋሕ ክታበት ብዘለዎ ምስ ዝቕጽል ካብ 8 መጋቢት ንደሓር ኣገልግሎት ትምህርቲ ክጅምር ተኽእሎ ከም ዘሎ ብምጥቃስ፣ እቲ ካልእ እገዳታት ድማ ምስ ግዜን ምንካይ መጠን ለበዳን እናተራእየ ክፋኾስ ከም ዝኽእል እዩ ሓቢሩ። መንግስቲ ብሪጣንያ ክሳብ መፋርቕ ዝመጽእ ወርሒ ለካቲት ልዕሊ 15 ሚልዮን ሰባት ጸረ ኮቪድ-19 ክኽተቡ ይሰርሕ ምህላዉ እዩ ዝገልጽ። ኣብ ብሪጣንያ ልዕሊ 3.7 ሚልዮን ሰባት ብኮሮና ቫይረስ ከም እተለኽፉ ክረጋገጽ እንከሎ፣ ልዕሊ 100,000 ድማ ከም ዝሞቱ ዝጠቐሱ ጸብጻባት ጥዕና፣ እታ ሃገር ኣብ ኤውሮጳ ዝለዓለ መጠን ሞት ዝተመዝገበላ ኮይና ኣላ። ብደረጃ ዓለም ልዕሊ 101 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ልዕሊ 2.1 ሚልዮን ድማ መይቶም ኣለዉ። ናይ መወዳእታ ዜና። ዝምድና ኣሜሪካን ኢራንን ምስ ሓድሽ ምምሕዳር ዋሽንግተን ብተዛማዲ ክሃድእ ከም ዝኽእል ኣብ ዝግለጸሉ ዘሎ፣ ሓይሊ ኣየር ኣሜሪካ ኣብዚ ዓመት እዚ ጥራይ ንሳልሳይ ግዜ ኒውክለሳዊ ኣጽዋር ክዋደደለን ዝኽእል ስትራቴጂካውያን ደብደብቲ ነፈርቲ ኣብ ሰማያት ዞባ ማእከላይ ምብራቕ ከም ዘብረረ ትማሊ 27 ጥሪ ኣፍሊጡ። ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ፣ እቲ በረራ ዝተኻየደ ሓይሊ ኣየር ኣሜሪካ ኣብ ዝኾነ ክፋል ዓለም ንዝካየድ መጥቃዕትታት ዘለዎ ድልውነትን ዞባዊ ጸጥታ ኣብ ምውሓስ ንዝውንኖ ዓቕምን ንምጽብራቕ ከም ዝኾነ ሓቢሩ። ይኹን እምበር፣ እቲ ስጉምቲ ናብ ኢራን ዝቐንዐ መልእኽቲ ዘለዎ ምዃኑ ዝገለጹ ጸብጻባት፣ ኣብ መንጎ ክልቲኤን ሃገራት ንዘሎ ምትፍናን ዘዕርግ ምዃኑ ይሕብሩ። ምምሕዳር ፕረዚደንት ባይደን፣ ኢራን ነቲ ኣብ 2015 ዝተበጽሐ ስምምዕ ኒውክለሳዊ ኣጽዋር ንምኽባር ብምሉእነት ምስ እትሰርሕ ጥራይ ናብቲ ምምሕዳር ፕረዚደንት ትራምፕ ኣብ 2018 ዝሰሓበሉ ስምምዕ ከም ዝምለስ ኣነጺሩ ብምህላው፣ ዝምድና ክልቲኤን ሃገራት ኣብ ሓጺር እዋን ክመሓየሽ ዘሎ ተኽእሎ ትሑት ምዃኑ እዩ ዝግለጽ። ምምሕዳር ፕረዚደንት ዶናልድ ትራምፕ ካብቲ ኣህጉራዊ ኒውክለሳዊ ስምምዕ ብምስሓብ፣ ኣብ ልዕሊ ኢራን ተደጋጋሚ እገዳታትን ማሕነቖታትን ምውሳኑ ይፍለጥ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ምስ ዝተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።